ዝኸበርኩም ተኻተልትና ኣብ ናይ ሎም መደብ ፍልይ ዝበለ ትሕዝቶ ኢና ቀሪብና ዘለና ሓንቲ ፅሕፍቲ ብዛዕባ ናይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝሃቦ ብዛዕባ ኣፍ ደገ ባሕሪ ምውናን ዘሎ መዳባት ኣመልኪታ ደ ኢኮኖሚስት ትበሃል ኣብ ዓባይ ብሪጣንያ ትሕተም መፅሄት ብዕለት 2 ሕዳር ኣብ ሕታማ ኣስፊራ ትርከብ። እቲ ዘስፈረቶ ኣርእስቲ ድማ ኢትዮጵያስ ፕራይም ሚኒስተር ወንስ ሬድ ሲ ሃርበር እያ ትብል። እዚ ከዓ ናይ ኢትዮጵያ ቀዳማይ ሚኒስተር ኣብ ቀይሕ ባሕሪ ወደብ ክህልዎ ይደልያ ትብል። እዛ ፅሕፍቲ ኣብ ዝተፈላለዩ ማሕበራዊ መራኸቢታት ብትግርኛ ይኹን ወይ ከዓ ብኣምሓርኛ ክትጋውሕ ኣላ። ብጀካ ውሕዳት ዳርጋ መብዛሕቶም ከዓ ነናብ ዝደልዩ ፖለቲካዊ ኣረኣያ እናጠምዘዙ ከቕርባ ይረኣዩ ኣለዉ። እዚ ንዓይ ቁኑዕ ኣካይዳ ኮይኑ ስለ ዘሰማዓኒ ነታ ፅሕፍቲ ናብ ትግርኛ ከም ዘላታ ተርጉሜ ሒዘልኩም ቀሪበ ኣለኹ። ቅድሚኡ ግን ዝኸበርኩም ተኻተልቲ መታን ቁኑዕን ጥሉልን እዋናዊ ሓበሬታ ክበፅሓኩም ሳብስክራይብ ንክትገብሩ ብኣኽብሮት ይሓተኩም። እቲ ኣብ ኢትዮጵያ ዝተኻየደ ጭካነ ዝመልኦ ውግእ ሓድሕድ ካብ ዛዝም ሓደ ዓመት ዝገበረ ምናልባት ሞት ናይ 385,000 ክሳብ 600,000 ሰባት ኣኸቲሉ ይኸውን። ሕጂ ወፃእተኛታት ዲፕሎማስኛታት ተንተንቲ ኣብይ ኣሕመድ ቀዳማይ ሚኒስትር ኢትዮጵያ ኣብ ቀይሕ ባሕሪ ወደብ ንምርካብ ኣብ ዝገብሮ ፃዕሪ ካልእ ግጭት ከለዓል ይኽእል እዩ ዝብል ፍርሒ ኣለዎም። ኣብዚ ግዜ ጠንቂ ናይ ውግእ ኣብ ጥቓ ሓደ ካብቲ ኣብ ዓለምና ዝዓበየ መስመር መራኸቢ ክኸውን እዩ። ኣብታ ብ13 ጥቅምቲ ኣብ ናይ መንግስቲ ቴሌቭዥን ዝተመሓላለፈ ዓብይ እታ 120 ሚልዮን ህዝቢ ዘለዋ ኣፍ ደገ ባሕሪ ዘይብላ ኢትዮጵያ ካብ ጂኦግራፋዊ ቤት ማእሰርቲ ንምልቃቕ ኣብ ቀይሕ ባሕሪ ወደብ ከተጥሪ ከም ዘለዋ ገለፀ። ናብ ታሪክ ንድሕሪት ብምምላስ ከዓ ሓደ ኣብ መበል 19 ክፍለ ዘመን ቀይሕ ባሕሪ ናይቲ ሃገር ባህርያዊ ዶብ እዩ ምዃኑ ዝኣወጀ ኢትዮጵያዊ ተዋጋኢ ጠቐሰ። ኣብይ ኢትዮጵያ ሓይሊ ባሕርን ከምኡውን ባፀን ዓሰም ዝበሃላ ክልተ ወደባት ከም ዝነበረ ኣመልኪቱ ንዐን ሓዊስካ ዝተረፈ ገምገም ባሕሪ ብ1993 ኤርትራ ልዕላዊት ሃገር ምስ ኮነት ሲኢናተን። ድሕሪዚ ዓብይ ታሪካዊ ጌጋ ንምእራም ግዚኡ ከም ዝቐረበ ሓሳብ ኣቕረበ። እዚ ናይ ሙቸት ጉዳይ ዘይኮነስ ናይ ህላወ ጉዳይ ብምባል ኣትሪሩ ተዛረበ። ወፃእተኛታት ዲፕሎማሰኛታት እዚ ናይ ኣብይ ንኣዋርሕ ዝኣክል ብብሕቲ ክእውጆ ዝፀንሐ ነገር ዘንፀባርቕ ምዃኑ ገለፁ። ጎረባብቲ ኢትዮጵያ ብፍላይ ኣብይ ቅድሚ ምግብዕብዑ ነቲ ጉዳይ ስለ ዘይበገሰሎም ሰንበዱ። ኣማኻሪ ፕረዚደንት ሶማል ብምልእታት እታ ሃገር እዚ ሰብኣይ ከም ተፀለለ ኮይኑ እዩ ዝስምዖም ዘሎ በለ። ብዛዕባ ወደባት ዝግበር ኩናት ነቲ ድሮ ህውከት ዝመልኦ ከባቢ መሊሱ ዘይምርጋእ ዝፈጥር እዩ። እታ ብሸነኽ ምዕራብ ኢትዮጵያ ትርከብ ሱዳን ብውድብ ሕቡራት ሃገራት ሓደ ካብተን ኣብ ቀረባ እዋን ዘጋጠመ ዝኸፍአ ሰብኣዊ ቅልውላው ኢሉ ዝፀውዖ ቅልውላው ተሸይማ ትርከብ። ኣብ መንጎ ክልተ ተዋጋእቲ ወገናት ዝግበር ውግእ ዳርጋ ን7 ሚልዮን ዝኾኑ ሰባት ካብ ኣባይቶም ከም ዝዛናበሉ ገይርዎም ኣሎ። ኢትዮጵያ እውን ኣብታ ዝዓበየትን ብዙሕ ተቐማጦ ዘለዋን ኦሮምያ ከምኡውን ኣብ ኣምሓራ እናወሰኸ ዝኸይድ ንዓቢ የጋጥም ኣሎ። ጠለባት ኢትዮጵያ ምስ ጎረባብታ ብሰላማዊ ዝርብ ክማላእ ከም ዝኽእል ኣብይ ይዛረብ። ኣብ መጻኢ ናብ ሓደጋ ዕጥቃዊ ውግእ ካብ ምእታው ሕጂ ነቲ ጉዳይ ምዝታይ ይሓይሽ ይብል። ኣብይ ግን ዝርብ እንተፈሺሉ ሓይሊ ንምጥቃም ድሉ ምዃኑ ብብሕቲ ከም ዝዛረብ ይግለጽ። ሓደ ኢትዮጵያዊ በዓል ስልጣን ብኻልእ መገዲ እንተዘይተረኺቡ ኩናት መንገዲ ይብል። ድሕሪ ሂደት መዓልትታት ፈነወ ኣብይ ኣብ ከተማ ኣዲስ ኣበባ ብዝተኻየደ ወታደራዊ ሰልፊ ወታደራዊ ሓይሊ ከርኢ ፈተነ። ስራሓት ሩስያ ዝኾነ ኤሌክትሪካዊ ስርዓት ኩናት ሓዊሱ ሓድሽ ኣፅዋር ኣርእዩ። ኣብ ዝሓለፉ ሒደት ሰሙናት ኣብ ክልቲኡ ሸነኽ ዶብ ኢትዮጵያ ምስ ኤርትራ ምንቅስቓስ ሰራዊት ተራእዩ ኣሎ። ሓይልታት ምክልኻል ንኻልእ ግጭት ንምድላው ልምምድ ይገብር ከም ዘሎ ካብ ኣዲስ ኣበባ ፅቡቕ ምትእስሳር ዘለዎ ምንጪ ይሕብር። ብዕለት 22 ጥቅምቲ ሓላፊ ሓይሊ ኣየር ንወታደራቱ ንውግእ ክዳለዉ ኣጠንቀቖም። ኢትዮጵያ ኣብ ቀይሕ ባሕሪ ዘጋጥማ ፀገም እንተወሓደ ኣብ 1998 ምስ ኤርትራ ካብ ዝገበረቶ ዶባዊ ኩናት ይጅምር። ዋላ እኳ ኣብ 2000 ዓመተ ምህረት ተኹስ ደው ምባል እንተተበፅሐ ክልቴን ሃገራት ግን ኣብ ምትላህ ፀኒሐን። ኢትዮጵያ ብዓሰብን ባፅዕን ኣቢላ ኣቑሑት ክሰድድ ኣይከኣለትን። ሕጂ ካብ 9-95 ናይቲ ግዳማዊ ንግዲ ብጅቡቲ ዝግበር ኣብ ዓመት ኣስታት 1.5 ቢልዮን ዶላር ክፍሊት ወደብ ድማ ትኸፍል። ኣብ 2018 ኣብይ ናብ ስልጣን ምስ መፀ ነዊሕ ከይፀንሐ ነቲ ንኣስታት ክልተ ዓሰርታት ዓመታት ፀንሐ ምስ ኤርትራ ዝነበረ ምትፍናን ምስ ኢሳያስ ኣፈወርቂ ስምዕ ሰላም ብምፍራም ኣቋረፅዎ። ትሕዝቶ ናይ ስምዕ ፈፂሙ ንህዝቢ እኳ እንተዘይተገልፀ ኢትዮጵያ ካብ ምዝዛም ኩናት ኣትሒዛ ዝሓዞ ዘሳሓብ ግዝኣታ ንምምላስ ኣብ ወደባት ኤርትራ ካብ ግብሪ ነፃ ኣገልግሎት ክትረክብ ምዃና ብሓፈሻ ተራድኡ።
ኣብ ዝቐጸለ ዓመት ዓብዪ ሽልማት ኖበል ተሸሊሙ። ኢትዮጵያ ወደባት ኤርትራ ክትጥቀመሎም ዝተሓንፀፀ መደባት ግን ፈፂሙ ኣይተረጋገፀን። የግዳስ ድሕሪ 2 ዓመት ኣብ መንጎ ኣብይን ገዛእ ሰልፊ ትግራይን ዝኾነ ህዝባዊ ግንባር ሓርነት ትግራይ ቲፒኤልኤፍ ዝተፈጥረ ናይ ስልጣን ቃልሲ ኩናት ሓድሕድ ኣበጊሱ። ኢሳያስ ነቲ ነዊሕ እዋን ክፀሎ ዝፀንሐ ህወሓት ንምውጋእ ሰራዊት ኤርትራ ኣብ ጎኒ ዓብይ ኣሰለፈ። ምናልባሽ ኢትዮጵያ ኣብ መወዳእታ 2022 ምስ ቲፒኤልኤፍ ስምዕ ሰላም ስለ ዝፈረመት ክኸውን ይኽእል። ክልቲኦም መራሕቲ ካብ ሽዑ ጀሚሮም ተፈላለዮም ኣለዉ። ነብሲ ወከፎም ነቲ ካልእ ኣብ ልዕሊ እቲ ዞባ ዘለዎም ፅልዋ ስጋኣት ኮይኑ እዩ ዝርኦ። ኣብይን ኢሳያስን ኣብ ዞባ ብሓባር ክነብሩ ኣይክእሉን እዮም ኩናት ዘይተርፍ ይብል ሓደ መራሒ ተቃዋሚ ኢትዮጵያ። ምስ ኤርትራ ዝውስኽ ወጥሪ ነቲ ኣብ ኢትዮጵያ ዘሎ ውሽጣዊ ግጭታት ከጋዶ ይኽእል እዩ። ኣብ ትሕቲ እቲ ኣብ ዝሓለፈ ዓመት ምስ ቲፒኤልኤፍ ዝገበሮ ናይ ሰላም ስምምዕ ኤርትራ ሓይላ ካብ ትግራይ ክትስሕብ ክትወፅእ ትፅቢት ነይሩ። ብመሰረት ኣመሓደርቲ ናይቲ መሰጋገሪ መንግስቲ ትግራይ ብውሕዱ 52 ዓድታት ሰሜን ትግራይ ኣብ ትሕቲ ቁፅፅር ኤርትራ ከም ዘለዉ ተሓቢሩ። ኣብዚ ዝሓለፉ ሰሙናት ሰራዊት ኤርትራ ኣብቲ ከባቢ ዶባት ህላዊ ኣስፊሑ ከም ዘሎ ሓደ በፃሒ ወፃእተኛ ተመራማሪ ፀብፂቡ። ሓይልታት ተጋሩ ዝበዝሑ ከቢድ ኣፅዋሮም ንሰራዊት ኢትዮጵያ ረኪቦም ኣለዉ። ክሳብ ሕጂ ግን ኣስታት 200,000 ደቂ ተባዕትዮን ደቂ ኣንስትዮን ምስዑ ጥቆም እዮም ዘለዉ። ኣብ ናይ ትግራይ ኩናት ሓደ ሕዝቢ ዝተሳተፈ ካልእ ውድብ መንግስቲ ክልል ኣምሓራ ኮይኑ ኣብ ጎኒ ፌደራላዊ ሓይልታት ኣብይ ኮይኑ ክዋጋእ ናይ ገዛእ ርእሱ ምልሻን ሰራዊትን ሰዲዱ። እዞም ሰራዊት እዚኣቶም ኣብ ምጅማር ኩናት ካብ ዝሓዝዎ ኣብ ውሽጢ ትግራይ ዘካትዕ ግዝኣታት እውን ክስሕቡ ነይርዎም እንተኾነ ግን ከምኡ ይገበሩን። በንፃሩ ንመንግስቲ ኣብይ ንረብሓ ኣምሓራ ጠሊሙ ኢሎም ብምክሳስ ገጾም ናብ መንግስቲ ዓብይ ኣዚሮም ኣለዉ። ኣብ ወርሒ ነሓሰ ንሓያሎ ከተማታት ንምቁፅፃር ዝዓለመ ምስ ሓይልታት ፌደራል ተዋጊኦም እዮም። ምናልባሽ ኢትዮጵያ ኣብ መወዳእታ 2022 ምስ ቲፒኤልኤፍ ስምዕ ሰላም ስለ ዝፈረመት ክኸውን ይኽእል። ክልቲኦም መራሕቲ ካብ ሽዑ ጀሚሮም ተፈላለዮም ኣለዉ። ነብሲ ወከፎም ነቲ ካልእ ኣብ ልዕሊ እቲ ዞባ ዘለዎም ፅልዋ ስጋኣት ኮይኑ እዩ ዝርኦ። ኣብይን ኢሳያስን ኣብ ዞባ ብሓባር ክነብሩ ኣይክእሉን እዮም ኩናት ዘይተርፍ ይብል ሓደ መራሒ ተቃዋሚ ኢትዮጵያ። ምስ ኤርትራ ዝውስኽ ወጥሪ ነቲ ኣብ ኢትዮጵያ ዘሎ ውሽጣዊ ግጭታት ከጋዶ ይኽእል እዩ። ኣብ ትሕቲ እቲ ኣብ ዝሓለፈ ዓመት ምስ ቲፒኤልኤፍ ዝገበሮ ናይ ሰላም ስምምዕ ኤርትራ ሓይላ ካብ ትግራይ ክትስሕብ ክትወፅእ ትፅቢት ነይሩ። ብመሰረት ኣመሓደርቲ ናይቲ መሰጋገሪ መንግስቲ ትግራይ ብውሕዱ 52 ዓድታት ሰሜን ትግራይ ኣብ ትሕቲ ቁፅፅር ኤርትራ ከም ዘለዉ ተሓቢሩ። ኣብዚ ዝሓለፉ ሰሙናት ሰራዊት ኤርትራ ኣብቲ ከባቢ ዶባት ህላዊ ኣስፊሑ ከም ዘሎ ሓደ በፃሒ ወፃእተኛ ተመራማሪ ፀብፂቡ። ሓይልታት ተጋሩ ዝበዝሑ ከቢድ ኣፅዋሮም ንሰራዊት ኢትዮጵያ ረኪቦም ኣለዉ። ክሳብ ሕጂ ግን ኣስታት 200,000 ደቂ ተባዕትዮን ደቂ ኣንስትዮን ምስዑ ጥቆም እዮም ዘለዉ። ኣብ ናይ ትግራይ ኩናት ሓደ ሕዝቢ ዝተሳተፈ ካልእ ውድብ መንግስቲ ክልል ኣምሓራ ኮይኑ ኣብ ጎኒ ፌደራላዊ ሓይልታት ኣብይ ኮይኑ ክዋጋእ ናይ ገዛእ ርእሱ ምልሻን ሰራዊትን ሰዲዱ። እዞም ሰራዊት እዚኣቶም ኣብ ምጅማር ኩናት ካብ ዝሓዝዎ ኣብ ውሽጢ ትግራይ ዘካትዕ ግዝኣታት እውን ክስሕቡ ነይርዎም እንተኾነ ግን ከምኡ ይገበሩን። በንፃሩ ንመንግስቲ ኣብይ ንረብሓ ኣምሓራ ጠሊሙ ኢሎም ብምክሳስ ገጾም ናብ መንግስቲ ዓብይ ኣዚሮም ኣለዉ። ኣብ ወርሒ ነሓሰ ንሓያሎ ከተማታት ንምቁፅፃር ዝዓለመ ምስ ሓይልታት ፌደራል ተዋጊኦም እዮም። ምቅያር ኪዳን ኣብ ውሽጢ ኢትዮጵያ ብዙሕ ደም ኣብ ዝፈሰሉ ዘሎ እዋን ብዙሓት ዕጡቃት ጉጅለታትን ፅልዋ ንምርካብ ኣብ ዝህወኽሉ ዘሎ እዋን ኣብይ ኣብ ድሕነት ሃገሩ ክመፅእ ከሎ ዝገብሮ ምፍራሕ ኣዝዩ ሸለልትነት ዝመልኦ እዩ። ኣብቲ ሰፊሕ ዞባ ንዝምድና ኢትዮጵያ እውን ዝጎዲ እዩ። ሕጂ ንኢትዮጵያ ቀንዲ ኣገልግሎት ባሕሪ ትህብ ጅቡቲ ግዝኣታዊ ሓድነት ከካትዕ ኣይክእልኒ ብምባል ብቁጥዕ መልሲ ይባ። ሶማልያ ብተመሳሳሊ ግዝኣታዊ ሓድነታን ልዕላውነታን ቅዱስን ንዘተ ክፉት ዘይኮነ ምዃኑ ኣጥቢቓ ገሊፃ። ገለ ሰበስልጣን ኢትዮጵያ ነቲ ናይ ኣብይ መኸተ ዘረባ ኣቃሊሎም ኣለዉ። ኣቓልቦ ካብ ውሽጣዊ ጉዳያት ንምጥምዛዝ ይብል ሓደ ናይ ቀረባ ብፃዩ ንቀዳማይ ሚኒስተር ኣብይ። ኢትዮጵያዊት ወደብ ዓሰብ ዋላ እውን ሓደ እዋን ኣካል ሃፀያት ግዝኣት ኢትዮጵያ ምስ ምንባራ ንኢትዮጵያውያን ፍሉይ ምሳሌያዊ ዋጋ እኳ እንተሃለዋ ኣብይ ኣብ ዙርያ ጥንታዊ ወደብ ዛይላ ኣብ ዝተባታተነ ዞባ ሶማልያ ሶማሊላንድ ንሓደ ወሽመጥ መሬት ናብ ባሕሪ ዝእቱ ናይ ምዝራብ ተኽእሎ እውን ኣላዒሉ ኣሎ።
ኣምሳዩ ኢትዮጵያ ንመንግስቲ ሶማሊላንድ ኣፍልጦ ክትህብ ትኽእል እያ። ኣብ ኣዲስ ኣበባ ዝርከብ ተንታኒ ኣብይ ኣብዚ እዋን እዚ ኣካል ካልእ ግጭት ክኸውን ንረብሑ ኣይኮነን ይብል። ቀዳማይ ሚኒስትር ኢትዮጵያ ዕሉል ዘይግመት ሰብ እዩ። ሓደ በዓል ስልጣን ቲፒኤልኤፍ እሱ ዕቱብ ምዃኑን ዘይምዃኑን ብጀካ ባዕሉ ካልእ ርግፀኛ ክኸውን ዝኽእል የለን ይብል። ቅድሚ 3 ዓመት ኣብይ ኣብ ትግራይ ናብ ኩናት ከም ዘይኣቱ ፀቂጡ ይዛረብ ነይሩ። ብዙሓት ዲፕሎማሰኛታት መራሕቲ ዞባታትን ሃገራትን እውን ኣሚኖሞ ነይሮም። ነዊሕ ከይፀንሐ ግን ኣፍሪስዎ ዳግም ተማሳሊ ጌጋ እንተፈፂሙ ጥቁ ኣይኮነን። ክቡራት ሰማዕቲ ከምዚ ኣቐዲመ ኣብ ምእተው ዝሓበርክዎ እዛ ፅሕቲ ካብ መፅሄት ዘ ኢኮኖሚስት ብ2 ሕዳር ዝተፃሓፈት ብቐጥታ ዝተተርጎመት እያ። ስለምክታልኩም ብልቢ ነመስግን። ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም። ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም።